ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ከመይ ቀኒኹም ክቡራት ተኸታተልቲ ሲነማ ሰመረ ቻነል? ንሎሚ ዝተዳለወ ዜናታት ስፖርት እንሆ። ሰናይ ምክትታል። ኣብ ሲነማ ሰመረ ቀጥዑሙ ዝነቀለ፣ ንዕኡ ዓማ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ናይ ቅድም ተጻዋታይ ኢጣልያዊት ክለብ ኢንተር ሚላን ፍሬዲ ጉኣሪን ኣብዚ እዋን እዚ ኣብ ሃገሩ ኮሎምቢያ እዩ ዝርከብ። እዚ ወዲ 34 ዓመት ኮይኑ ዘሎ ተጻዋታይ ኣብ ዝሓለፈ ሰሙናት ግን ሓደ ነውራም ተግባር ብምግባሩ ንብዙሓት ወገናት ኣገሪሙሎም። ጉኣሪን ንወለዱ ከጥቅዖም ብምፍታኑ ብፖሊስ ኣብ ቀይዲ ውዒሉ። እዚ ተጻዋታይ ናብኡ ክሃርሞ ወጠጥ ድሕሪ ምባሉ ፖሊስ ካብ ስድራ ቤቱ ቴሌፎን ምስ ተቐበለ ናብቲ ገዛ ብዝበጽሐ ኸኣ ፍሬዲ ንኣቦኡ ክሃርሞ እናበለ ምስ ኩሎም ስድራ ቤቱ እናተጓሰጠ ከሎ እዩ ኣርኪብዎ። ነዚ ተጻዋታይ ከኣ ካብቲ ቤት ንግዳም ብዘውጽኦ ግን ማልያ ናቱ ብደም ተጸይቑ ከዕገርግር እዩ ዝረአ። እንተኾነ ግን እቲ ደም ካብቲ ተጻዋታይ ድዩ ወይስ ናይ ኣቦኡ ወይ ካብቲ ነቦኡ ዘውረዶ ጉድኣት እዩ ዝተፈልጠ ነገር የለን። ፍሬዲ ኣብ ቀይዲ ድሕሪ ምውዓሉ ፖሊስ ኮሎምቢያ ኣብ ዘውጽኦ ጋዜጣዊ መግለጺ እቲ ተጻዋታይ ኣብ ቀይዲ ክውዕለሉ ዝኸኣለሉ ምኽንያት ካብ ስድራ ቤት ናይቲ ተጻዋታይ ብዝተቐበሎ ናይ ሓገዝ ጠለብ ምዃኑ ድሕሪ ምግላጽ፣ ጓሪን ዝኾነ ውጉዝ ዝኾነ መድሃኒት ወይ ድማ ሓሺሽ ወሲዱ ክኸውን ከም ዝኽእል ብምእማት መርመራ ይካየደሉ ከም ዘሎ ገሊጹ ኣሎ። ፍሬዲ ጓሪን ብፖሊስ ጥዕንኡ ንክምርመር ናብ ሆስፒታል ምስ ተወስደ ብቪድዮ ኣይትቕድሑኒ ኢሉ ነታ ዝነበራ ትካል ብዕግርግር ኣብ ክልተ ክመቕላ እዩ ተራእዩ። እዚ ተጻዋታይ ኣብ 2012 ካብ ፖርቶ ናብ ኢንተር ሚላን ዝተሰጋገረ ኮይኑ ኣቐዲሙ ግን ምስ ፈረንሳዊት ክለብ ሴንት ኢትነ ኣርጀንቲናዊት ክለብ ቦካ ጁኒየርስ ብምጽዋት ዝደመቐ እዩ። ኣብ ሜዳ ሳን ሲሮ ኣብ ጸንሐለን ኣርባዕተ ዓመታት ከኣ ኣብ 141 ጸወታታት ተሰሊፉ እዩ። ብድሕሪኡ ኣብ 2016 ብክለቡ ናብ ቻይናዊት ክለብ ሻንግሃይ ሺንህዋ ድሕሪ ምስጋሩ ድሕሪ ናይ ሰለስተ ዓመት ኣገልግሎት ናብ ደቡብ ኣሜሪካ ብምምላስ ምስ ብራዚላዊት ክለብ ቫስኮ ዳጋማ ንክልተ ዓመታት ድሕሪ ምጽዋት ናብ ሃገሩ ኮሎምቢያ ኣብ ዝሓለፈ ወርሒ ጥሪ ብምምላስ ምስ ክለቡ ሚላኖሬስ እዩ ዝጻወት ዘሎ። ክለቡ ኸኣ በዚ ነዚ ተጻዋታይ ኣጋጢምዎ ዘሎ ኩነታት ኣብ ጎኑ ደው ከም እትብል ኣፍሊጣ ኣላ። ኣቱም ሰባት፣ መርገም ደኣ እሞ ካብዚ እንድዩ ዝጅምር። ካብ ከመይ ዝበለ ናይ ክብሪ ዝፋን ዶ ብኽንድዚ ክፉእን ነውራዊ መዳይ ትጸድፍ ኢኻ? ዋይ ባህልና ጥዑም። ክቡራት ተዓዘብቲ፣ ንብራዚላዊ ኔይማር መቸም ኣብ ሜዳ ኣብ ዘንጸባርቖም ውሃ ዝበሉ ክእለታትን ጸወታትን ጥራይ ኢና ዘይኮንና ንፈልጦ ተስፋ ይገብር። መቸም ብባእሲ እውን ኣለሊኹሞ ትኾኑ። እዚ ተጻዋታይ ኣብ ሊግ ኣን ፈረንሳ ኣብ ናይ ሎሚ ዓመት ስፖርት ጥራይ ብሰንኪ ጠባዩ ክልተ ሳዕ ካብ ሜዳ ተባሪሩ ኣሎ። እዚ ተጻዋታይ ነታ ካልኣይቲ ቀያሕ ካርድ እውን ዝሓለፈ ቀዳም ሰንበት እዩ ክለቡ ኣንጻር መራሒ ናይዚ ውድድር ዘላ ሊል እናተጻወተ ተቐቢልዋ። ኔይማር ነዛ ቀያሕ ካርድ ዝተቐበላ ኣብ ልዕሊ ተጻዋታይ ሊል ቲያጎ ጃሎ በደል ብምፍጻሙ እዩ ብክልተ ብጫ ካርድ ካብ ሜዳ ዝተባረረ። እዚ ዘገርም ግን እዚ ተጻዋታይ ድሕሪ እታ ፍጻመ ኣብ ሜዳን ካብ ሜዳ ወጻእን ብዘርኣዮ ተግባር ግን ናብ ዓይኒ ካሜራ ብምእታዉ ጥራይ ገለ ተንተንቲ ስፖርት እዚ ተጻዋታይ ዋላ እኳ ክለቡ ነታ ኣብዚ ሰሙን እዚ ኣብ ቀዳማይ እግሪ ግጥማት ተዓዊታትሉ ዘላ ናይ ርብዒ ፍጻመ ጸወታታት ሻምፒዮንስ ሊግ ነታ ጽዋእ ናብ ከተማ ፓሪስ ወላ ተወሰደት፣ ንሱ ብሉጽ ተጻዋታይ ናይ ዓለምና ናይዚ ዓመት ተባሂሉ ክርቋሕ ከም ዘይክእል ግን ክዛረቡ ጀሚሮም ኣለዉ። ኔይማር ኣብ ናይ ሎሚ ዓመተ ስፖርት ጥራይ ንክለቡ ኣብ ውድድራት ሊግ ኣን ፈረንሳ ምዃኑ 12 ግዜ ጥራይ እዩ ናብ ሜዳ ብምውራድ ኣገልግሎቱ ሂብዋ። እዚ ዝኾነሉ ምኽንያት ከኣ እዚ ተጻዋታይ ብሰንኪ ተደጋጋሚ መጉዳእትን መቕጻዕትን ናብ ሜዳ ክወርድ ስለ ዘይከኣለ እዩ። እዋይ ዝና ዘምጽኦ መዘዝ። ዝሓለፈ ሰሙን መቸም እንግሊዛውያን ክለባት ኣርሰናልን ሊቨርፑልን ኣብ ሜዳ ኤምሬትስ ጸወተን እናካየደን ምንባረን ሊቨርፑል ካብ 3-0 ተዓዊታ ምንባራ ይዝከር እዩ። ኣብ መደበር ቴሌቪዥን ስካይ ስፖርትስ ግን በዚ ጸወታ ምኽንያት ዝተላዕለ ክትዕ ተንተንቲ ስፖርት ካብ ስቱድዮ ወጺኦም ክሳዕ ናብ ቤቶም ዝበጽሑ እውን ምቕጻሉ ኣገሪሙሎም። እዞም ተንተንቲ እቶም ፍሉጣት ዝኾኑ ተጻወቱ ዝነበሩ እንግሊዛውያን ማለት ጂሚ ካሪገርን ጋሪ ኔቪልን ኮይኖም ጉዳይ መካትዒኦም ከኣ ተኸላኻሊ ሊቨርፑል ትሬንት ኣሌክሳንደር ኣርኖልድ እዩ። እዞም ተንተንቲ ኩሉ ሳዕ ብዝህቦ ትንተና ኣብ መንጎኦም ዓቢ ክትዕ ምስ ተፈጥረ እዩ። ብጉዳይ ትሬንት ግን ሓዲኦም እዚ ተጻዋታይ ኣባል እታ ኣብ ውድድር ዩሮ 2020 ትሳተፍ ሃገራዊት ጋንታ እንግሊዝ ክኸውን የብሉን ክብሉ እንከለዉ፣ ሓዲኦም ከኣ እዚ ተጻዋታይ ግድን እዩ ኣብዛ ሃገራዊት ጋንታ ክጥርነፍ ዘለዎ ኢሎም። ካሪገር ንኣርኖልድ ንውድድር ዩሮ ብቑዕ እዩ ዝበለ ክኸውን፣ ጋሪ ኔቪል ግን ፈጺሙ እዚ ተጻዋታይ ኣባል እዛ ሃገራዊት ጋንታ ክኸውን የብሉን ብምባል ተዛሪቡ ኣሎ። ጋሪ ኔቪል ግን ፈጺሙ እዚ ተጻዋታይ ኣባል እዛ ሃገራዊት ጋንታ ምስ ዝኸውን እንግሊዝ ክትዓኑ እያ ብምባል እዩ መጎቱ ኣቕሪቡ። ጋሪ ኔቪል ኣብ ርእይትኡ ንትሬንት ኩልና ከም ንፈልጦ ሎም ዓመት ፍጹም ካብ ብቕዓት ጎዲሉ ዘሎ ተጻዋታይ እዩ። እዚ ኸኣ ንዝኾነ ምንጋር ኣየድልን እዩ። እቲ ምንታይ ዝረአ ስለ ዝኾነ። እዚ ተጻዋታይ ኣብ ናይ ሎሚ ዓመት ዝካየድ ውድድራት ዩሮ ክሳተፍ እንተኾይኑ ከኣ ካብ ተኸላኸልቲ ናይ መጉዳእቲ ዜና ምስ ንረክብ ጥራይ እዩ እምበር ኣነ ነዚ ተኸላኻሊ ብቑዕ ኣይኮነን። እንግሊዝ ናብ ውድድራት ርብዒ ፍጻመ ወይ ድማ ፍርቂ ፍጻመ ወላ ፍጻመ ምስ እትሓልፍ ምስ ከም ጀርመን፣ ቤልጁም፣ ፈረንሳ፣ ፖርቱጋልን ክትራኸብ ተኾይና እዚ ተጻዋታይ ኣንጻር ከም ኤዲን ሃዛርድ፣ ኪልያን ምባፐ፣ ሊሮይ ሳነ፣ ዲየጎ ጆታን ክርስቲያኖ ሮናልዶን እዩ ክራኸብ። ስለ ዝኾነ ድማ እዩ ተኸላኻሊ ንዳሕረዋይ መስመር ምክልኻል ሃገሩ ኣጽኒዑ ክሕዝ ክሽገር ይኽእል እዩ። ስለ ዝኾነ ኣነ ኣብ ክንድኡ ንሪስ ጄምስ፣ ካይል ዎከር ምመረጽኩ ዝብል ምጉት ክቐርብ እንከሎ፣ ጂሚ ካሪገር ብወገኑ ከመይ ጌርካ ነዚ ንክለቡ ሊቨርፑል ውድድራት ሻምፒዮንስ ሊግን ፕሪምየር ሊግ ንክትዕወት ዓብዪ ኣበርክቶ ካብ ዝገበሩ ተጻወቲ ሓደ ንዝኾነ ተጻዋታይ ከምኡ ኢልካ ትዝንጥሎ ኣለኻ? እዚ ተጻዋታይ ኣሰልጣኒ እንግሊዝ ሳውዝጌት እንተዘይጸዊዕዎ እንግሊዝ ናብ ዝበለጸ ደረጃ ክትበጽሕ ኢልካ ምሕሳብ ዘይከውን እዩ ብምባል ተቓውሞኡ ኣስሚዑ። እዞም ተንተንቲ ናይ ፈነወ ግዜኦም ፈጺሞም ካብ ስቱድዮ ምስ ወጹ እውን በዚ ኣርእስቲ እዚ ካልእን ክትዖም ክቕጽሉ እንከለዉ ኔቪል ከኣ ነዚ ክትዕ ናብ ናይ ውልቁ ናይ ማሕበራዊ መራኸቢታት ማለት ኢንስታግራም ብምቕጻሉ ንካሪገር ብዝተፈላለዩ ሕቶታት ክርብሾ እዩ ኣምሲዩ። እቲ ጽቡቕ ነገር ግን ኣብ መወዳእታ ክትዕ ናይዞም ክልተ ሰባት ብፖሊሲ መደምደምታ ተገይሩሎም። ምኽንያት ናይዚ ኸኣ ክልቲኦም ኣብቲ ከባቢ ከቢድ ረበሻ ብምፍጣሮም እዩ። ናይ ቅድም ኣሰልጣኒ እንግሊዛውያን ክለባት ክሪስታል ፓላስን ኒውካስልን ካልኦትን ዝነበረ ኣላን ፓርዲዩ ኣብ ዓመት 2016 ንክለብ ክሪስታል ፓላስ መሪሑ ኣብ ውድድራት ፍጻመ ዋንጫ FA በጺሑ ምንባሩ ዝዝከር ኮይኑ፣ እቲ ኣሰልጣኒ ግን ብዛዕባ ኣብቲ ጸወታ ኣብ ዝገበሮ ተግባር ዘጣዕሶ ነገር ከም ዘሎ ተናሲሑ ኣሎ። ኣብቲ ጸወታ ፓላስ ኣንጻር ማንቸስተር ዩናይትድ ክትራኸብ እንከላ ፓርዲዩ ከኣ ኣብቲ ግዜ እቲ ክለቡ ኣቐዲማ ሸቶ ምስ ኣቑጸረት ኣብ ሜዳ ብፍልይ ዝበለ ኣገባብ ሳዕሲዑ ምንባሩ ይዝከር። ፓርዲዩ ነቲ ኩነታት ኣብ ሎሚ ኮይኑ ክዝክሮ እንከሎ እምብዛ ከም ዘጣዕሶ እውን ገሊጹ። ኣብቲ ጸወታ ዩናይትድ ካብ ድሕሪት ተበጊሳ 2-1 ብምዕዋት ነታ ጽዋእ ክትውንና እንከላ ፓርዲዩ ከኣ በታ ዝገበራ ተግባር ወትሩ ኣብ ልቢ ኣፍቀርቲ ስፖርት ብምህላው እዩ ዘጣዕሶ። ንሱ ጓሉ እውን ከይተረፈት ኣብዚ ኣሎ ብሉጽ ቅዲ ሳዕስዒት እናበለት ክደጋግማ ክርእያ እንከሎ ዝያዳ ከም ዝስምዖ ዝነበረ ብምግላጽ ኣብቲ እዋን ሓጎስ ነቲ ከምዚ ዝበለ ፍጻመ ንክኽሰት ምኽንያት ከም ዝገበሮ ነጊሩ ኣሎ። ግርም ፓርዲዩ፣ እዛ ናትካ ምንዛዝ ወይ ድማ ጣዕሳ ንምስላ ናይ ዓድና ተዘክረካ። ማለት ምስ ሰዓትካ ምኽሪ ርከብ፣ ምስ ጠረጥካ ከኣ እግሪ እከብ። ከመይ ትርእይዋ? ዝሓለፈ ቀዳመ ሰንበት ክለባት ስጳኛ ዝኾና ቫሌንሲያን ካዲስን ኣብ ዝጻወታሉ ዝነበራ እዋን ናይ ቫሌንሲያ ሙክታር ዲካቢ ካብ ናይ ካዲስ ተጻዋታይ ኹዋን ካላ ዓሌታዊ ጸርፊ ድሕሪ ምቕባሉ ንመጻወቱ ብዝነገሮም ተጻወቲ ክለብ ቫሌንሲያን ንኣባሎም ዘለዎም ክብሪ ንምግላጽ ነቲ ኩነታት ድሕሪ ዘለዎም ተቓውሞ ንምግላጽ ንጸወታ ኣቋሪጾም ካብ ሜዳ ወጺኦም። እንተኾነ ኣካየድቲ ውድድራት ላሊጋ ንተጻወቲ ቫሌንሲያ ጸወታ ክቕጽሎ ተዘይኮነ ግን እቲ ዓወት ንካዲስ ክህብዋን ካልእ ድማ ነታ ክለብ እውን ትእዛዝ ምኽባር ብምእባያ ተወሳኺ ነጥቢ ክቖርጹላ ከም ዝኾኑ ድሕሪ ምሕባሮም ዲካቢ እውን ንደቂ ክለቡ ናብ ሜዳ ብምኻድ ንክጻወቱ ስለ ዝለመኖም ቫሌንሲያ ናብ ሜዳ ተመሊሳ። እንተኾነ ኣብዛ ጸወታ ቫሌንሲያ 1-0 ተሳዒራ። እዛ ክለብ ድሕሪ 24 ሰዓታት ናይቲ ፍጻመ ንተጻዋታይ ሙክታር ዲካቢ ዝድግፍን ንዓሌታውነት እውን ዝጻረር ተሪር መልእኽቲ ንምትሕልላፍ ኢላ ንኩሎም ኣባላታ ኣብ ሜዳ ልምምድ ብምካብ እምቢታ ንዓሌታውነት ዝገልጽ ብከምዚ ትርእይዎ ዘለኹም ኣገባብ ገሊጻ ኣላ። ክቡራት ተዓዘብቲ፣ በቆጻጽራ ፈረንጂ ዝሓለፈ ሰንበት በዓል ፋሲካ ማለት ትንሳኤ ልደተ ክርስቶስ ተኸቢሩ ከም ዝኾነ መቸም ኣይትዝንግዑን ኢኹም እየ ዝብል ኣነ። ብዝኾነ ዝተፈላለዩ ተጻወቲ ኩዕሶ እግሪ ዘለውን ዝነበሩን ከኣ ብዝተፈላለየ ኣጋጣሚታት እዮም ነዛ በዓል ኣኽቢሮማ ዘለዉ። ሆላንዳዊ ተኸላኻላይ እንግሊዛዊት ክለብ ሊቨርፑል ቫን ዳይክ ኣብ ናይ ማሕበራዊ መራኸቢታት ዝበሓተ ኮይኑ ንሱ ንናይ ኢንስታግራም ሰዓብቱ ካባይን ካብዚ ትርእይዎ ዘለኹም ዓቢ ሰብን ርሑስ ቅንያት ፋሲካ ክኾነልኩም ንምነ ብምባል ክልጥፍ እንከሎ ናይ ቅድም ወዲ ክለቡ ዝኾነ ወዲ 36 ዓመት ማርቲን ስኬርትል ከኣ ምስ በዓልቲ ቤቱ ኣብ ከተማ ዱባይ ከብዕላ ተራእዩ። ናይጄርያዊ ተጻዋታይ ክለብ ኤቨርተን ኣሌክስ ኢዎቢ ከኣ ንናይ ኢንስታግራም ሰዓብቱ ናይ እንቃቑሖ ቅርጺ ዘለዋ ቾኮሌት ብምሓዝ ጆባእ ኢልዎም ኣሎ። ናይ ጀርመናዊት ክለብ ባየር ሙኒክ ቶማስ ሙለር ምስ ሓደ ፈረስ ኮይኑ ዝተሳእሎ ስእሊ ርሑስ በዓል ፋሲካ ብምባል ክልጥፍ፣ ወዲ ክለቡ ዝነበረ ፊሊፕ ላሃም እውን ንደቁ ነቲ በዓል ዝውክል እንቃቑሖ ሕብሪ እናለኸዩ እንከለዉ ዘርኢ ስእሊ እዩ ናብ ደገፍቱ ዘርጊሑ። እንግሊዛዊ ዴቪድ ቤካም ምስ ስድራ ቤቱ ብምዃን ንኩሎም ደገፍቱ ሰናይ ናይ በዓል ትንሳኤ ግዜያት ክምነ እንከሎ፣ ናይ ቅድም ተጻዋታይ ክለብ ሪያል ማድሪድን AC ሚላንን ዝነበረ ካካ ኣብ ቅዱስ ቦታ ብምብጻሕ ንደገፍቱ ርሑስ ኣውደ ዓመት ኢሉ ኣሎ። ኣብዚ ሰሙን እዚ ናይ ርብዒ ፍጻመ ውድድር ሻምፒዮንስ ሊግ ኤውሮጳ ናይ ቀዳማይ እግሪ ውድድሩ ከም ዘካየደ ኩልና ኣፍቀርቲ ኩዕሶ እግሪ ተኸታቲልና ኢና። ክለባት ማንቸስተር ሲቲን ቦሩስያ ዶርትሙንድን ኣብ እንግሊዝ ኣብ ዘካየዶ ጸወታ ሲቲ ኣብ መበል 90 ደቂቕ ካብ ፎደን ዝረኸበታ ሸቶ ኣብ ልዕሊ ዶርትሙንድ 2 ብ1 ተዓዊታ እያ። ጸወታ ተዛዚሙ ተጻወቲ ናብ መቐየሪ ክዳን እናምርሑ ከለዉ ዲያኑ ምስኦም ብሓባር ብምዃን ኣብ ዝወጽሉ ዝነበሩ እዋን ሓደ ካብቶም ዲያኑ ማለት ሓጋጋዚ ዳኛ ንፌርማ ኣጥቃዒ ዶርትሙንድ ኤርሊንግ ሃላንድ ብምሕታቱ ኣገሪሙ። እዚ ኦክታቪያን ሶቭረ ዝተባህለ ሮማንያዊ ዳኛ በቲ ዝገበሮ ተግባር ካብ ብዙሓት ተንተንቲ ስፖርት ኩነኔ ክወርዶ ከሎ ብገለ ኸኣ ኣብ ዓይኒ ካሜራ ክኣቱ ዘይነበሮ ፍሉይ ፍጻመ ብምባል መረሮም ኣስሚዖም ኣለዉ። እንተኾነ እዚ ዳኛ ነቲ ተግባር እዚ ዝወሰነሉ ምኽንያት ንፌርማ ናይ ሃላንድ ናብ መሸጣ ብምቕራብ እቲ ካብኡ ዝርከብ ገንዘብ ድማ ንገበርቲ ሰናይ ንክውፍየሉ ዝገበሮ ምዃኑ ኣፍሊጡ ኣሎ። ብራዚላዊ ኣጥቃዒ ኤቨርተን ሪቻርድሰን ኣብዚ ሰሙን እዚ ንደገፍቲ ሊቨርፑል ዝቐርጽ ስእሊ ኣብ ናይ ውልቁ ማሕበራዊ መራኸቢታት ብምልጣፍ ኣርእስቲ ሰሪሑ ኣሎ። ሪቻርድሰን ሊቨርፑል ኣብዚ ሰሙን እዚ ኣብ ሃገረ ስጳኛ ብሪያል ማድሪድ ድሕሪ ዝወረዳ ናይ ቀዳማይ እግሪ ስዕረት ርብዒ ፍጻመ ሻምፒዮንስ ሊግ ምስቲ ኣብዛ ጸወታ ክልተ ሸቶታት ዘመዝገበ ቪኒሽየስ ጁኒየር ብሓባር ዝተሳእሎ ስእሊ ብምዝርጋሕ ሕርር በሉ ክብሎም ፈቲኑ ዘሎ። እንግሊዛውያን ተንተንቲ ኩዕሶ እግሪ ሚካ ሪቻርድስን ጂሚ ካሪገርን ኣብዚ ሰሙን እዚ ዓለም ዘይረኣየቶ ውልቃዊ ክእለት ኣላልዮምን ኣለዉ። እስከ እንታይ ትብሉ? ተኸታተልዋ። እዞም ሰባት ስፖርታውያን ጥራይ ዘይኮኑ ሳዕሳዕቲ ምዃኖም እውን ኣርእዮምን ኣለዉ። እዛ ትሪእዋ ዘለኹም ሳዕስዒት ሚካ ክለቡ ማንቸስተር ሲቲ ኣብ ዓመተ 2006 ኣንጻር ኤቨርተን እናተጻወተት እንከላ መበል 95 ደቂቕ ድሕሪ ዘመዝገባ ሸቶ ክለቡ ብኣ ማዕረ ስለ ዝኾነት እናሳዕስዐ ከሎ ዝጸንበላ ኣገባብ እያ። ካሪገር ነዛ ቪድዮ እዚኣ ፈቲሹ ናብኡ ብዝቐረባ ሚካ ከኣ ኣይሰልከዮን ቁጺጺ እናበለ እዩ ደጋጊምዋ። ካሪገር ከኣ ነቲ ናቱ ቅዲ ክደግም ከምዛ ትሪእዋ ዘለኹም ገይሩ እዩ ክሽገር ተራእዩ። ድሕሪ እዚ እውን ሪቻርድ ሚካ ናይ ጂምናስቲክ ክእለቱ ንከርኢ እውን ኣብ ውሽጢ ስቱድዮ እውን ክገማጠል እዩ ተራእዩ። እዚ ተጻዋታይ ነበር ድሕሪ እቲ ፍጻመ ኣብ ናይ ውልቁ ናይ ማሕበራዊ መራኸቢታት ማለት ኢንስታግራም ኣብ ዝለጠፎ መልእኽቲ ንሃገሩ እንግሊዝ ወኪሉ ኣብ ናይ ሎሚ ዓመት ኦሎምፒክ ቶክዮ ኣብ ዓውዲ ጂምናስቲክ ክሳተፍ ከም ዝኽእል ቀሊዱ ኣሎ። ጽቡቕ ዕድል እምበር ከም ዝረኣናኩም ከኣ እርጋን ካባኹም ዝሃደመት እያ ትመስል። ክቡራት ተዓዘብቲ፣ ኣጥቃዒ ስጳኛዊት ክለብ ባርሴሎና ኣንቶኒ ግሪዝማን ካብ ስጳኛዊት በዓልቲ ቤቱ ኣብዚ ሰሙን እዚ ሳልሰይቲ ውላድ ረኺቡ ብምህላው ኣብ ደስታ እዩ ዘሎ። እዛ ኣልባ ዝተባህለት ውላድ ኣብ ሕቑፉ ከላ ዝተሰኣላ ስእሊ ናብ ኢንስታግራም ሰዓብቱ ብዝዘርግሓ ኣልባ ዝተባህለት ውሉዱ ተባሪኹ ከም ዘሎ እዩ እውን ዕለተ ትውልዳ 8 ሚያዝያ 2021 ሰዓት 10:15 ቅድሚ ቀትሪ ምዃኑ እውን ገሊጹ ኣሎ። እቲ ዘገርም ግሪዝማን ናይቶም ክልተ ደቁ ማለት ሚያን ኣማሮን ዕለት ትውልዶም ኣብ ሓንቲ መዓልቲ ማለት 8 ሚያዝያ ብምዃኖም ኣገሪሙ ኣሎ። ገለገለ ተንተንቲ ኩዕሶ እግሪ ነዚ ተጻዋታይ ከምቲ ኣብ ሜዳ ዝሰርሖ ናይ ምውላድ እውን ማለት ኣብ መዓልቲ ገና በበይኑ ዓመት ምህረት ዝተወልዱ ብምዃኖም ሃትሪክ ሰሪሑ ኣሎ ኢሎም እውን ቀሊዶም ኣለዉ። ገለ ተዋዘይቲ ድማ ግሪዝማን ነዞም ውሉዳት ዕለተ ልደቶም ከብዕል እንከሎ ሓንሳብ ጥራይ ኣብ ዓመት ንጽምብል ኢሉ ወጻኢታት ከውጽእ ብምባል ዕድለኛ ከም ዝኾነ ብምግላጽ ተዋዝዮምሉ ኣለዉ። ባባ ግሪዝማን እንቋዕ ሓጎሰካ። ክቡራት ተዓዘብቲ ሲነማ ሰመረ ቻነል፣ ንሎም ዝተዳለወ ዜናታት ስፖርት ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ሰላም። ኣብ ሲነማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም።